ኣቆጻጽራ ኣብ ሰዓትና መጺና ኣለና፣ ግን ቁሩብ ድንጉይና ማለት እዩ። ይቕሬታ። ከመይ ቀኒኹም ንብል መጀመርያ፣ ከመይ ኣለኹም? ጠይብ፣ ናይ ሎማዓንቲ ቁሩብ ኣብዚ ክንዛረበሉ ዝግብኣና ነገር ኣሎ እሞ፣ እስኪ ንዕኡ ከም መበገሲ ጌርና ክንዛረበሉ ኢና። እታ ኣርእስቲ እውን ከምቲ ትርእይዋ ዘለኹም፣ ኢትዮጵያውያን ኣብ ስዑድያ ዘለዉ፣ እዚ ሕጂ ጉዳይ ማለት ናይ ስዑድያ ምናልባት ፍርዲ ገና ኣይተዋህበን፣ ግን ዳርጋ ነቲ ጉዳይ እውን ኣቢሎሞ ኣለዉ መስለኒ። ዳርጋ 100 ዝኾኑ ናብ ኢዕዳም ወይ ከዓ ፍርዲ ክፍረዶም ናይ መቕተልቲ ገለ ዝብል ነገራት ኣሎ ዝወፅእ ኣብ ዕላናት ማለት እዩ። ብመንግስቲ ደረጃ ኣይደኖ እንታይ ይብል ኣሎ፣ ግን በቲ ዝወፅእ ናይ ሂማን ራይት ገለመታት ብኡ ኢና ንሪኦ ዘለና ማለት እዩ። ስለዚ እዚ ነገር እዚ ብጣዕሚ ከቢድ ነገር እዩ። ፍዕለን ቀሊል ነገር ኣይኮነን ንሓደ ሕብረተሰብ ማለት እዩ። ብሓንሳብ ብዙሓት ከምዚ ክኾኑ ከለዉ ግን እንታይ እዩ እቲ ጸገም? ጸገማት ሲ ኣብዚ ጉዳይ እዚ እንታይ እዩ እንድሕር ኢልና፣ ኣብቶም ካልኦት ሕብረተሰብ ብዙሕ ኣይንሪኦን ኢና ከምዚ ዓይነት ብጅምላ ማለት እዩ። እንታይ እዩ ኮይኑ ዘሎ? ነዚታት ንምርዳእ፣ እቲ ውሽጣዊ ኣብቲ ዓዲ ዝግበር ዘሎ ነገራት ምርኣይ ኣድላይ እዩ። ካልኣይ ከዓኒ በቲ ከምቲ ትፈልጥዎ እቲ ሕግታት ናይ ስዑድያ ሕጊ ናይ ገዛ ርእሳ ኣለዋ። በቲ ሕጊ እንድሕር ኩሉ ግዜ ዘይመጻኻ፣ ታርጌት ኢኻ ትኸውን ማለት እዩ። ሕጋውነት እንድሕር ዘይብልካ ኣብ ዝኾነ ሃገር ዳርጋ ከምኡ እዩ። ምናልባት ኣውሮፓ ገለ ፍልይ ዝበለ ክኸውን ይኽእል እዩ፣ ግን እዋ እንድሕር ወረቐት ሕጋውነት እንድሕር ዘይብልካ ኮይኑ፣ ጸገም እዩ፣ ዓብዪ ጸገም እዩ ማለት እዩ። ምኽንያቱ ናቶም ዝኾነ ሕጊ ኣለዎም፣ ኖ? ናቶም ሕጊ ኣለዎም። ክትኣቱ እንከለኻ ስኒ፣ ሕጂ ኣብዚ ናይ ኣውሮፓ እንድሕር ኣቲኻ ሽዑ ይቕበሉኻን ኣይቅበሉኻን ሽዑ ኢኻ ትርኢ ማለት እዩ። ነገር ግን ኣብ ስዑድያ ክትኣቱ ከለኻ መጀመርያ ብሕጋውነት ክትኣቱ ኣለካ፣ እንድሕር ክትኣቱ ኾንካ ማለት እዩ። ብሕጋውነት ከይኣተኻ ሰሪሕካ እውን ነይሩ እዩ። ነዊሕ ዘመን ከምኡ ብዙሕ ሰብ ብደይ ሕጊ መፂኡ ሰሪሑ ገለ ቢሉ ድሓር ቪዛ ገለ ዓዲጉ ኸይድ ንዕኡ መሓይሹ መፀ፣ ድሓር ሕጋዊ ኮይኑ ሰርሕ ማለት እዩ። ከምዚታት እውን ዘመን ነይሩ እዩ ማለት እዩ። ሕጂ ግን እንታይ እዩ ዝቕየር ዘሎ? እንታይ እዩ እቲ ጸገማት ሕጂ ዝመጽእ ዘሎ? ትዝክሮ ኾይም ኣብ 2013 ከባቢ፣ እዚ ናይ በዓል መንፎሓ ዝበሃል፣ ኢትዮጵያውያን ብዙሓት ሰባት እውን ቀቲሎም ነይሮም። ሽዑ ናይ ብሓቂ ኣብ መንገዲ ምኽታር፣ ምቕታል ገለ ኣብ ስዑድያ ብዙሕ ኣይነበረን ማለት እዩ። ነገር ግን ንመጀመርታ ግዜ ኢትዮጵያውያን ከምኡ ክገብሩ ጀሚሮም። ከምዚ ማጅራት ሚች ዝብልዎም ኣለዉ፣ ከምኡታት ማለት እዩ። ስለዚ ሕጂ እዚ ንባዕሉ ስኒ ሓደ ዓብዪ ጸገም እንዳምፀ ክኸይድ ይኽእል እዩ፣ ኖ? ስለዚ ነዚ ጉዳይ እዚ ከመይ ጌርካ ክትፈትሖ ኣለካ? ነዚ ጉዳይ እዚ ክፍታሕ፣ ሓንቲ ሃገር ሲ ናይ ገዛ ርእሳ እውን ድሕንነት ናይ ምሕላው ተኣሽሙ ኣለዋ፣ ሓቀይ? ድሕንነት ሲ ናይ ምሕላው መሰል ኣለዋ መስለኒ። ከመይ ጌራ ትሕልወካ ናታ ጉዳይ ማለት እዩ። እንድሕር በዘይ ሕጊ ኣቲኻ ግን ኣቲኻ ኣብቲ ዓዲ ብሰላም ሰሪሕካ ምንባርን ምቕታል፣ ምስራቕ፣ ገለ እዚታት እንድሕር ኣለዎ ግን ወላ ነቲ ካልእ ሕብረተሰብ ኢኻ እንተኣሽሙ ትገብር፣ ትጎድእ ማለት እዩ። ነቲ ጽቡቕ ዝሰርሕ ዘሎ ወላ ወረቐት ኣይሃልዎ፣ ስቕ ኢሉ ዝሰርሕ ዘሎ ንስድርኡ ዝሕግዝ ገለ ዘብል ንዕኡ እውን ትጎድኦ ኢኻ። ስለዚ ብገለ ገለ ሰባት ሲ ይጉዳእ ኣሎ ማለት እዩ እቲ ሕብረተሰብ እንድሕር ርኢናዮ ማለት እዩ። ዋይ ከምኡ ዝኸውን ኣብ ኢትዮጵያውያን እንድዒ ብጣዕሚ ሓደ ግዜ ባንግላዴሽ ከምኡ ገይሮም ነይሮም፣ ንሓደ ሰብ ቀቲሎም ማለት እዩ። ወዲ እቲ ዓዲ ንምስ ቀተልዎ ብሰንኪ እዚ ናይ ምቕታል ብዙሓት ባንግላዴሽይን እንተኣሽሙ ኮይኖም ማለት እዩ። ኣብ ታርጌት ኣትዮም ክንደይ ጸገማት ረኺቦም ማለት እዩ። ሕጂ እንታይ እዩ ዝኸውን ዘሎ? እንታይ እዩ ጸገም ዝካየድ ዘሎ እንድሕር ኢልና፣ ነቲ ጸገም ንኽትርድኦ እውን ቀሊል እዩ ኣብ ናይ እንተኣሽሙ። ምኽንያቱ ሕጋዊ ኮንካ ኣትዎ እዮም ዝብልኻ፣ ኖ? ብዘይ ሕጊ ስለ ዝኣተወ እዩ እቲ ሰብ ጸገሙ ዘሎ እዮም ዝብሉ ዘለዉ ማለት እዩ። ስለዚ ብሕጋዊ ኣቲኻ ግን ካልእ ገበናት እንድሕር ትፍጽም ኮንካ ናብ ሞት መቕጻዕቲ ዘብጽሕ ናይቲ ዓዲ ትፈልጥዎም። ስለዚ ብጣዕሚ ከቢድ እዩ ማለት እዩ። ስለዚ ስለምንታይ እዩ እቲ ሕብረተሰብ ጽቡቅ ኮይኑ ዘይሰርሕ ማለት እዩ? ኣነ I don't know፣ ኣብ መንጎ ንኤርትራውያንን ናይ ኢትዮጵያውያንን ክንርኢ እንከለና፣ ብጣዕሚ ዝተፈላለየ ነገራት ኢና ንርኢ ኣብዚ ማለት እዩ። ናይ ኢትዮጵያውያን መፂኦም ንምንታይ እዮም ናይ ስርቀታትን ገለን ንምንታይ እዮም ተኣሽሙ ዝገብሩ ኣብ ስርቂ ናብ ካልእ ነገራትን ዝሳተፉ ማለት እዩ። ሕጂ እዚታት ዓብዪ ፀገም እዩ ነቶም ኢትዮጵያውያን ብሰራሓ ማለት እዩ። ስለዚ ሓደ ካብኡ እስኪ ንርኣይ። ሓንቲ ሓፍትና ኣላ ኣብዚ እንታይ ትብል ኣላ ክንሪኣ ኢና እሞ ናታ ኩነታት ምስ ፈለጥና እንታይ ክንብል ኢና ማለት ብዙሕ እዩ ዝካየድ፣ ግን ካብቲ ባዕለን ተዛረብኦ ኢና ክንርኢ ማለት እዩ እንሻላ። እቲ ፀገም ሲ ባዕሉ እቲ ሕብረተሰብ እውን ዝገብሮ ፀገማት ኣሎ ኖ። እንድሕር ዓብዪ ፀገማት ባዕልኻ ትገብር ኮንካ፣ ብጣዕሚ ከቢድ ነገር ክገጥመካ እዩ። ስለዚ፣ እቲ ፀገማት ከዓ ካብኡ ክኸውን ይኽእል እዩ ማለት እዩ። ካብ መጀመርትኡስ ብሰንኪ እዚ ጉዳይ እዚ ንሳቶም ብዝገብርዎ ፀገማት እውን ክኸውን ይኽእል ማለት እዩ። ስለዚ፣ ንዕኡ ክንርኢ ኢና እሞ ናብኡ ኣቲና፣ ብኢዝኒላህ እስኪ طيب፣ ካሜራ ኣቢልና ኣሎ። ድሓን እቲ ድምፂ ክንሰሚዕ ኢና እሞ ምስቲ ድምፂ ድሓን ክንከይድ። ኩለን እየን ሰላም። ትፈልጣ ዶ ኣነ ኣብ እጃዛ ከም ለይእመን? ኣብ እጃዛ ኣነ ኩለን እየን ዝሕልያኒ። ንምንታይ በላ? ቅርሺ ይሰርቕ እየ። ማለት ጥበብ እዩ። ኣነ ይሰርቕ እየ ቅርሺ። ሓደ መዓልቲ፣ 700 ሰሪቐ ኸና ሓንቲ ቆልዓ። ሓደ መዓልቲ ሌላ 50 ቅርሺ ሰሪቐ፣ ሓደ መዓልቲ ሌላ ብዙሕ ሰሪቐ ፈሊጠ ኣነ። በቃ ኣነ ዝኸዳ ከምዚኣ እየን ዝሕልያኒ። በቃ መፀት ዘቋሊዋይ ኣብ እጃዛ ዝስረቕ ተግኒኹም ስረቓ ኣብ ሻንጣ ምናምን ማለት እዩ። ما في مشكلة። ኣረዳኽኒ? እና እጃዛ ኣነ ብስርቂ እየ ዝፍለጥ። ቅርሺ ጥራይ ድዩስ ኮላይ ሰብኣይ ትሰርቂ ከለኽና? ሰብኣዮም ይሰርቕ እዮም። እንደ ጓላት ለየውክኽዎን طيب፣ ሕጂ ሰብኣዮም ይሰርቕ እዮም። ክትርእይዎ ጸኒሕኩም፣ ግን ካብ መጀመርያ ንርኣዮ ትርእይዎ ስለ ዘለኹም። ትፈልጣ ዶ ኣነ ኣብ እጃዛ ከም ለይእመን? ኣብ እጃዛ ኣነ ኩለን እየን ዝሕልያኒ። ንምንታይ በላ? ቅርሺ ይሰርቕ እየ። ማለት ጥበብ እዩ። ኣነ ይሰርቕ እየ ቅርሺ። ሓደ መዓልቲ፣ 700 ሰሪቐ ኸና ሓንቲ ቆልዓ። ሓደ መዓልቲ ሌላ 50 ቅርሺ ሰሪቐ፣ ሓደ መዓልቲ ሌላ ብዙሕ ሰሪቐ ፈሊጠ ኣነ። በቃ ኣነ ዝኸዳ ከምዚኣ እየን ዝሕልያኒ። በቃ መፀት ዘቋሊዋይ ኣብ እጃዛ ዝስረቕ ተግኒኹም ስረቓ ኣብ ሻንጣ ምናምን ማለት እዩ። ما في مشكلة። ኣረዳኽኒ? እና እጃዛ ኣነ ብስርቂ እየ ዝፍለጥ። ቅርሺ ጥራይ ድዩስ ኮላይ ሰብኣይ ትሰርቂ ከለኽና? ሰብኣዮም ይሰርቕ እዮም። እንደ ጓላት ለየውክኽዎን ሰብኣዮም ይሰርቕ እዮም። ይሰርቕ እዮም። ኣሰራርቓ ሰብኣይ ግን ሜላ እኒአኒ ኣነ። ኣደቅስ ነብላን ላህማም ካብኡ ተትሒዝና ናብ ሰጢሕ ኢና ንኸድ። ከምኡ ገይረ ሰብኣይ ንሰርቀለን። እና ቅርሺ ጥራሕ ኣይኮነ ሓቅኽን እዩ። ኣይተጋገኽን እዩ። እዋ፣ ሕጂ እዚ ከምዚ ዓይነት ዘረባ ስኒ እንታይ ይበሃል? ሕጂ ባዕላቶም እዮም ዝዛረቡ ማለት እዩ። ወላ ባዕላቶም እንታይ ከም ዝገበሩ ይዛረቡ፣ እንታይ ከም ዝገብሩ ዘለዉ ባዕላቶም ሓበሬታታት ይህቡ። ከምቲ ዝሓለፈ ናይ በዓል ዲቆ ገለ ኣብቲ ቦታ ኮይነን ንሕና ኣብ መካ ቤተክርስትያን ከነሰርሕ ዶ መስጊድ ጠፊኡ ዶ ከምዚ ዶ ገለ ገለ። ሕጂ መብዛሕትኡ እንድሕር ርኢኹሞ፣ ባዕላቶም ብዘምፅዎ ሰበባት እዩ እቲ ቀንዲ ፀገሞም። ባዕላቶም የምፅኡ ነገራት፣ ባዕላቶም ከዓ ይበኽዩ ድሓር ማለት እዩ። ሕጂ እቲ ኣብ ዝኾነ ሃገር ክትከይድ ከለኻ ስኒ እቲ ናይቲ ሃገር ተኣሽሙ ኣትሊስት ከተኽብሮ ክትክእል ኣለካ። ከተኽብሮ ኣለካ ወይ ከዓ ነቲ ንስኻ ትገብሮ ሕማቕ ገበን፣ ገበን ሲ፣ ገበን ኦፍኮርስ ክትገብር ኣይግባኣካን እዩ። ኣብ ነብስኻ ዝኾነ ገበናት ኣሎ፣ ኣብ ካልእ ነገር፣ ኣብ ካልእ ሰባት ዝበፅሕ ከ ኣሎ ማለት እዩ። ሕጂ እዚኣ ከምዚ ዓይነት ትዛረቦ ዘላ ስኒ፣ እንድሕር ደኣኒ እዚ ተተርጊሙ ንሳቶም ረኺቦሞ፣ መጀመርያ እቶም ዘስርሕዋ ዘለዉ ተኣሽሙ ክገብርዋ እዮም። ስለዚ ሕጂ እዚኣ እንታይ እያ ትገብረላ ዘላ? ሰበይቲ ኣብ ገዝኣ እንከላ ስኒ ደቂሳ ኣደንዚዛታ ትድንዝዝ ኣላ ማለት እኮ እዩ። ወይ ስሕር ገብሩላ ኣሎ ማለት እዩ። ንዓኣ ደንዚዛ ገለ ነገር ኣብሊዓ ኣስትያ ኣደንዚዛ ነቲ ሰብኣያ ሒዛቶ ትኸይድ። ሃከዛ ብጣዕሚ፣ ወዓለይኩም ሰላም ወራሕመቱላህ ኩላትኩም። ብጣዕሚ ከቢድ ነገር እዩ፣ ቀሊል ነገር ኣይኮነን ማለት እዩ። እዚ ጉዳይ እዚ ስኒ ከምዚ ስቕ ኢልካ ዝረአ ኣይኮነን። ንዕኦም ከምኡ ገብርዎ ኣለዉ፣ ኣብ ካልእ እውን ከምኡ ገብሩ ይኽእሉ እዮም ማለት እዩ። እዚ ዓይነት ስራሕ ሲ ቀጻልነት ዘለዎ ስራሕ ክኸውን ይኽእል እዩ። ብኣቶም ከም ስራሕ ገይሮም እውን ሒዞሞ ክኾኑ እዩ። ጥበብ ይብሉኻ ነቲ ስርቂ። እንታይ ትብል? ነቲ ስርቂ ስኒ ጥበብ እኳ ትብሎ ዘላ። ንኻልእ ሰብ ሰሪቕካስ ጥበብ ይበሃል ድዩ? ስለዚ ከምዚኣ ዓይነት ሰባት ብዙሓት ክህልዋ ክእላ እየን። ክንደይ ከዓ ጥዑያት ኣለዋ ይልክምአን ሕጂ ንዐን። ኣነ እቲ ስእሊ ናታ ናይታ ሓንቲ ዘምጻቶ ኣይረኣኹምን ኣብዚ እምበረ፣ ካልእ ሰብ እያ ኣምጽኣቶ። ከምኣ ክርስትያን ከላ ብጣዕሚ ገሪምዋ ነዚ ጉዳይ እዚ። ከመይ ገይራ ከምዚ ትብል ኣላ ኢላ ኣሳ ኣምጽኣቶ ማለት እዩ። እዚኣ ባዕላ ተዛረበቶ ከሎ ግን ንሳ ኣምጽኣቶ። ሕጂ ነቲ ሓንቲ ኣነ ከምጽኣ ኣይደለኹን። ምኽንያቱ ከይትልከም እዚኣ። ክትልከም ኣይግባእን እዩ። ወላ ንሕና እውን ኣብዚ ተሃንኮን ጃስትስ ተኣሽሙ ክንገብር ኣለና። ነታ ጥዒቲ ሰብሲ ከምዚ ዓይነት ከተብላ ይብልካን ምስኣ፣ ወላ እሳ ባዕላ እንተወፀት ማለት እዩ። ስለዚ ሕጂ እንታይ እዩ ዘረዳእና ዘሎ? ከምዚ ዓይነት ተግባራት፣ ከምዚ ዓይነት ስራሓት እንዳበዝሐ፣ ፀይቂ ነገራት እንዳበዝሐ እንድሕር ከይዱ፣ ሙፍሲድ ፊል ኣርድ እንድሕር ኮይኖም ወይ ከዓኒ ኣልሙጅተማዕ ሙፍሲድ እንድሕር ኮይኑ፣ ብዙሕ ፀገማት ዝገብር እንድሕር ኮይኑ፣ እሞ ከዓ ተመሊሱ ኣብቲ ሃይማኖታዊ ጉዳያት ከዓ መሊሱ ዝዛረብ እንድሕር ኮይኑ፣ ሕጂ ናይ ግድን እቲ መንግስቲ ሓደ ነገር ክገብር ማለት እዩ። ግን ኣይ ቲንክ ኣነ ናይ ሞት መቕፃዕቲ ኣብ ስዑድያ ናይ ሞት መቕፃዕቲ ብጀካ ብሞት፣ ብኻልእ ብዙሕ እንተኣሽሙ የለን። ናይ ሞት መቕፃዕትታት ንክገብሩ ሰባት ዝቐተሉ ክኾኑ ኣለዎም። እንተ ደኣ ስቕ ኢልካ ኣይኮነን ዒዳም ኣብ ስዑድያ ማለት እዩ። ሰባት እንድሕር ቀቲሎም፣ ክንደይ ሰብ እንዳቐተሉ ገንዘብ ወስዱ ዝኾኑ፣ እዚ ዝተገበረ እዩ ቀደም። ኣብ 2013 ሲ ነይሩ እዩ። ብጣዕሚ በዚሑ ነይሩ። ብሓንቲ ቦታ ጸቢብ ረኺቦም ንሓደ ሰብ ቀቲሎም ገንዘብ ወስድሉ። ክንደይ ፓኪስታናት ኣለዉ ሕጂ ተቐተሉ። ተቐተሉ ኣለዉ ኣብቲ ግዜ እቲ ማለት እዩ። መን ዝቐትሎም ዘሎ እውን ኣይትፈለጥን። እንታይ እዩ መጀመርታ ግዜ ከምኡ ተራእዩ እቲ ስዑድያ ማለት እዩ። ሕጂ ንስኻ ኣብ ካልእ ዓዲ መጺኻ ስኒ ኣብኡ እንዳቐተልካ ሓላል ኮይኑ እቲ ደም ማለት እዩ። ኣስላም ስለ ዝኾኑ ድዮም? ኣስላም ስለ ዝኾኑ ስኒ ከም ሓላል ወሲድካ ዲኻ ትቐትሎም? ስቕ ኢልካ ንዕኦም ቀቲልካ ዘሪፍካ ክትወስድ ንዓኻ ሓላል እዩ ማለት እዩ። እዚኣ እኮ ከምኡ ትብል ኣላ ሕጂ ዳርጋ። እቲ ስርቂ ስኒ ሓደ ጥበብ እዩ ኢላቶ። ንሰብ ሰሪቕካ ገለመታ ጥበብ እንድሕር ኮይኑ፣ በዚ መንገዲ፣ በዚ መልክዕ እዚ ዝኸድዎ እንድሕር ኮይኖም ደው ክብሉ ይክእሉን እዮም። ተረዲኣትኩም? ደው ክብሉ ስኒ ኣይክእሉን እዮም ማለት እዩ። ስለዚ ብጣዕሚ ከቢድ ዝኾነ ሓደጋታት፣ ከቢድ ዝኾነ ነገራት ይፍጸም ከም ዘሎ ክንርዳእ ንኽእል ማለት እዩ። ከም ሕብረተሰብ ሕጂ ብዙሓት እዮም ከይዶም ዘለዉ። እቲ ናይ ወያነ ዝነበረ ሰራዊት ኣብቲ ግዜ እቲ ብዙሓት እውን ተፈናቒሉ፣ በቃ ናብ ካልኡ ምኻድ ይሕሸኒ ኢሉ ናብ ካልኡ ከይዱ፣ ናብ በዓል ስዑድያ ክንደይ እዮም ዝኣትዉ ማለት እዮም። ግን ስዑድያ ክኣትዉ ከለዉ ሕጂ ብቦታታት ኣለዎም ዝኣትዉ፣ ንሳቶም ይሕዝዎም እዮም። ይተሓዙ እዮም፣ ብዙሕ ነገራት እዮም ዝገብሩ። ዝገርመኩም ሓንቲ ዓዲ ኣላ፣ ሓንቲ ኣላ፣ ኣብ ስዑድያ ስኒ ናታቶም ማለት እዩ፣ ናይ ኣብ ስዑድያ። ሕጂ መብዛሕትኡ ግዜ እታ ቦታ እቲኣ መን እዮም ዝነብሩላ? ትግራዎት እዮም ዝነብሩላ። እሶም ከ ኣበይ ይነብሩ መሰልኩም? ኣብ ጎቦ፣ ኣብ ሓደ ጎቦ። ደኣ ነብዚ መጻኽዎ ግን ሜድያ እንተኣሽሙ ስለ ዝኾነ ጽቡቕ ስለ ዘይኮነ ኣብ ሓደ ጎቦ እዮም ዝነብሩ። ሕጂ ኣብቲ ጎቦ ክነብሩ እንከለዉ እቲ ዝገርም ማለት እዩ፣ ኣብ ጎቦ ክነብሩ ከለዉ፣ ኣብቲ ከተማ ወሪዶም ሲ ለይቲ ኣብቲ ከተማ ወሪዶም ካብቲ በቃላታት ዘሎ ድኳናት ገለገለ ዝተኸፈተ ምሻሎ ሱፐርማርኬት ናይ ለይቲ ገለ ዝሰርሕ ገለ ቀልጢፉ ዘይዕፀው ኣሎ ነው። ስለዚ ንዕኡ እንታይ እንዳገበርዎ እንዳቐተሉ ሰብ ካብኡ ይወስዱ ኣስቤዛታት ድሓር ናብቲ ጎቦ ድይቡ ማለት እዩ። ሕጂ እቲ መንግስቲ መሰሽተከዩ ምስ ረኣዮም ከም ስርዓት ፋስ ሒዞም እዮም ዝዞሩ። እዚ ፋስ ምሻላ ንእሽተይ ፋስ ከምኡ ሒዞም እዮም ዝዞሩ። ማርቴሎ ዓይነት ኣላ ንዓ ሒዞማ ዞሩ። ክመፁ ከለዉ ፍሉጣት እዮም። ሕጂ እቲ መንግስቲ ምስ ረኣዮም በቃ እቲ ጎቦ ተረኣዩ፣ እታ ጎቦ ስኒ ሒዞማ። ኣብኡስ ከም ስርዓት ቤተሰብ ኣለዎም፣ ተዋሊዶም እታ ጎቦ ስኒ ተዋሊዶም ገለ። እቲ ስዑድያውያን ኣይከድዎን እዮም ነቲ ጎቦታት። ይፈልጥዎ እዮም ግን ኣይከድዎን። ከም ስርዓት መፂኦም ሓደ ግዜ ብሄሊኮፕተር ገይሮም ካብኡ ሰጒጎሞም፣ ገለምታት እንዳገበሩ ማለት እዮም። ሕጂ እንታይ ኮይኖም ሕጂ፣ እታ ቦታ እቲኣ ኣብኣ ንኽነብሩ ደዘርት እዩ ሕሰቦ። ኣብኣ ንኽነብሩ ስኒ ኣስቤዛ የድልዮም ገለ የድልዮም። ሕጂ ነቲ ኣስቤዛታት ነቲ ገለ እንታይ እንዳገበሩ፣ ይሰርሑ ማለት እዮም። ኣብ ከተማታት እንዳኸዱ እንዳሰረቑ መፂኦም ኣብኣ ነብሩ ማለት እዩ። ከምዚ ናይ ሽፍታ ስራሕ ምሻ ኣሎ፣ ከምዚ ናይ ሽፍታ ስራሕ ገብሩ። ድሓር ከዓ መሊሶም እንታይ ገብሩ? ኣብቲ ማያት ብዙሕ ማይ ተኣሽሙ ገይሮም ነቲ ማይ ብመስተ ሰሪሖም ገለ ቢሎም ብሽንትሮ ብገለ ኣልሙሂም ከም ስርዓት እዮም ዘርእይዎ። ስዑድያን ረኺቦሞ እዮም እዚ ተኣሽሙ ኣብቲ ናቶም ቴሌቪዝዮን ኣምፂኦሞ እዮም። ሕጂ ኣነ እንታይ ክብል ደልየ? ዋይ ከምዚ ዝኾኑ ከምዚ ዓይነት ነገራት፣ ከምዚ ዓይነት ሕብረተሰብ፣ ከምዚ ዓይነት እንተኣሸሙ ስኒ ዋይ ኣብ ከምዚ ዓይነት ዝበፅሑ? ንምንታይ ኣብ ከምዚ ደረጃ ኣብዚ እንተኣሽሙ ኾኑ? ኣብዚ ዓይነት ደረጃ ምብፃሕሲ ይልክሞም እዩ፣ ንዓኣቶም ይልክም፣ ነቶም ካልኦት ፅቡቕ ተኣሽሙ ዝገብሩ፣ ምሻሎ ካልኦት ሰባት ክሰርሑ ዝመፁ ወላ ሓንቲ ነገር ዘይብሎም ነዚኣቶም ከዓ ይልክሞም ማለት እዩ። ብጣዕሚ እዩ ዝልክሞም። ስለዚ ሕጂ I don't know እንታይ ዓይነት ህዝቢ እዮም፣ እንታይ ዓይነት ተኣሽሙ እዮም፣ ይገርም እዩ። እቲ ፈሳድ ኣብኣቶም ኖርማል ዝኾነሉ ግዜ፣ ስርቂ ኖርማል ኮይኑ ከም ጥበብ ዝቁፀረሉ ግዜ ማለት እዩ። ነቲ ስርቂ ንኻልእ ሰብ ምስራቕሲ ጥበብ ተቆፂሩ፣ ብጥበብ፣ ከም ጥበብ፣ ጥበብ እንታይ ጥበብ እዚ? ስለዚ ብጣዕሚ እዩ ዝገርመኩም። እዚ ፀገም እዚ ግን ኣብ ኤርትራውያን ኣልሓምዱሊላህ የለን። ኣብ ኤርትራውያን ግን ከም ሙስሊሚን ክርስትያን ኩሎም ኣብ ስዑድያ ዝነብሩ ስኒ ብኣማና ፍሉጣት፣ ኣማና ዘለዎም፣ እምነት ዘለዎም፣ እምነት ዘሕድሩሎም ኣብ ገንዘቦም ኣብ ኩሉ፣ ከምዚ ዓይነት ነገራት ከዓኒ፣ ሰባት ኣብ ምቕታል፣ ኣብ ምስራቕ ገለመታት የለን። ኤርትራዊ የለን። ንሳቶም ይፈልጥዎ እዮም ሕጂ ንባዕላቶም። መንግስቲ ስዑድያ ይፈልጦም እዩ እዚ ነገር እዚ ማለት እዩ። ስለዚ ሕጂ ኣነ ብምንታይ እየ መፅአ? ሕብረተሰብ ኩሉ ግዜ ኣብ ከምዚ ዓይነት ተሃነፀ ሕብረተሰብ እንድሕር ኮይኑ ዝወደቐ ሕብረተሰብ እንዳኾነ እዩ ዝኸይድ። ምሽ ካልእ ንክገብር ካልእ ዓበይቲ ነገራት ከምዚ ዶ ዝበሃል ከምዚ ሕጂ ንኣብነት ኣብ መካ ቤተክርስትያን ክስራሕ ኣለዎ ከምዚ ኢሎም ዝኽልክሉ ከምኡ ጥራሕ ደይኮነስኒ እሳቶም ከም ሕብረተሰብ ንባዕላቶም ኣብቲ ካልእ ሕብረተሰብ ኣትዮም ሲ፣ እንዳወደቁ ክኸዱ ኣለዉ። ከም ሕብረተሰብ እየ ዝብለኩም። ሕጂ እንታይ እንዳኾነ ኸይድ? እዚኦም ሕብረተሰብ እዚኦም ንኸተእትዎም ኣብቲ ዓድኻ ኣፀጋሚ እዩ ማለት እዩ ኣብ ዝብል እዮም ዝበፅሑ ካልኦት። ኣፀጋሚ ማለት እዩ እዚ ሕብረተሰብ ከተእትዎ። ምኽንያቱ ኣብ ስርቂ ኣብ ዘይጠቅም ነገራት እንድሕር ዝውዕል ኮይኑ፣ ኸላስ እዚ፣ ታርጌትድ እዩ። ብኻልኦት ብዝወሓደ ኣይድለይን እዩ ኣብ ካልእ ሕብረተሰብ ተደላይነት የብሉን ማለት እዩ። ምስ ፍልጠቱ፣ ምስ ጥዑያት ሰባት እንከለዎ ኣብቲ ውሽጢ ምስ ኩሉ ለኪሞሞ ማለት እዩ። ንዕኡ ይልክሞ። ስለዚ፣ ንሕና ከም ሕብረተሰብ ነዚ ክንመሃረሉ ግባእ ማለት እየ። ክንመሃረሉ ግባእ። ኣብ ዝኾነ ቦታ ኣማና እንድሕር ሂቦምኻ እቲ ኣማና ከተኽብር ግባእ። ሓደራታት እንድሕር ሂቦምኻ ዝኾነ ዓይነት ሕብረተሰብ ከይድካ ኣብ ዝኾነ ቦታ ኣብ ዝኾነ ዓለም ኣብ ትሰርሓሉ ቦታ እንድሕር ንስኻ ስኒ ኣዘ ሙስሊም ንበር፣ ሓዳራኻ ኣኽቢርካ፣ ሰዓትካ ኣኽቢርካ፣ እቲ ዝሃቡኻ ስራሕ ፈጺምካ፣ ወለኽለኽ ዘይብልካ ማለት እዩ። ከምዚ ምሻሎ ገንዘብ ረኺበ ኢልካ ናይ ሰብ ኖ ክትመልሶ ናብቲ ቦትኡ። ያዕኒ በዚ ሕጂ እዚ ናይ እስላማይ፣ እንታይ ሽሙ፣ ናይ ሙስሊም፣ ናይ ሓደ ሙስሊም ባህሪ ክኸውን መንነት ናቱ እዩ። ከም ሓደ ባህራዊ ውሽጡ ዝሰረጸ ነገር እዩ። ምኽንያቱ እቲ ሃይማኖት ንባዕሉ ቀጥ ኣቢሉ ሒዝዎን መንገዲ ርእይዎን ዝኸይድ ስለ ዝኾነ። ናዓም፣ ናዓም፣ ብሰንኪ ልኦት ይነድድ ርሑስ እዩ። ስለዚ ሕጂ ውሑዳት ዝገበርዎ ፍዕለን ይልከም እዩ። ግን እንዳበዝሐ እንድሕር ከይዱ እቲ ዝግበር፣ እሞ ኸዓ ብኹሉ እንድሕር ኮይኑ፣ ብደቂ ኣንስትዮን ብደቂ ተባዕትዮን ወገን ከምኡ ዓይነት እንድሕር ኮይኑ፣ ብጣዕሚ ኣጸጋሚ እዩ። ከምዚ ሕጂ ትብሎ ዘላ ኣብ ውሽጢ ገዛ ትሰርሕ እዚኣ፣ ኣብ ውሽጢ ገዛ እንዳሰርሐት ሲ ንዓኣ ሓላል እዩ፣ እዚ ጥበብ እያ ትብሎ። ሕጂ ዓቢ ጥበብ፣ በቃ ጥበብ ተረኺብለይ ኣብዚ፣ ነቲ ሓደ 50 ቅርሺ ትወዛ፣ ነቲኣ ገለ ትሰርቃ፣ ነቲኣ ሕጂ ወላ እውን ንሰን ፈሊጠናኣ ከምቲ ንሳ ትብሎ ዘላ ማለት እዩ። ፈሊጠናኣስ፣ እዛ ሰራቒት መፅያ፣ እዛ ሰራቒት መፅያ ብላኣ ማለት እየን። ግን ኩሉ ግዜ ከምዚ ኢለን ኣይነብራን እየን። ሓደ መዓልቲ ብካሜራ ገይረን፣ ብገለ ገይረን ክሕዛኣ እየን ማለት እዩ። ምስ ሓዛኣ ሽዑ ከረክባ እየን። ሽዑ ውይኡ ይኸውን ማለት እዩ። ብጣዕሚ ከቢድ እዩ። ሕጂ እሳ ከም ጥበብ ኮይኑ ዝስምዓ ዘሎ ኣብ ልዕሊ እስላማይ ስለ ዝኾነ እዩ። ኣስላም ስለ ዝኾኑ እዚኦም ንዖም ተጣቢባ ተብል። ወላ ብኸምኡ እዮም ዝወዝዎ ትፈልጡ። ናይ እስላማይ ገንዘብ እንድዩ። ሓላል ዓለይክ። ብኸምኡ ስለ ዝወዝዎ እቲ ዓቕሊ ናቶም እዩ። እቲ ነፍስያ ናቶም፣ እቲ ኣተሓሳስባ ናቶም ብኸምኡ ስለ ዝሓስብዎ እዩ። እምበር ከም ኣብ ሓደ ቦታ ትሰርሕ ኣላ፣ እዞም ሰባት እዚኦም ብዘየገድስ መን እዮም? ብዘየገድስ ኣስላማይ ድዩ፣ ክርስትያን ድዩ፣ ኣሜሪካዊ ድዩ፣ ኣፍሪቃዊ ድዩ፣ ኣብታ ንስኻ ትሰርሓላ ኩሉ ግዜ ብእምነት ብሓደራ ክትሰርሕ ኣለካ። ሓላፍነት እዩ ኖ? ሓላፍነት እዩ። ስለዚ ከምቲ ረሱል ሰለላሁ ዐለይሂ ወሰለም ዝበሉና ማለት እዩ፣ ኩልኩም ራዒ ወኩሉ መስኡሉን ዐን ረዕየቲሂ ይብሉ። ያኒ ኩሉ መስኡል እዩ ነቲ ሓላፍነት ተዋሂቡ። ኩላትኩም ሓላፍነት ኣለኩም። ኣብዚ ሓላፍነት ዝተዋሃብኩሞ ነገር ከኣኒ ፈጣሪ ክትሕተቱ ኢኹም። ሓላፍነት ሂብካ፣ ግን ኣብ ውሽጡ ገዝኡ እትይካ፣ ከም ሰራሕተኛ ኣትያ፣ ኣብ ገዝኡ ውሽጢ ኣትያ፣ ኣብ ገዛ ውሽጢ እትይካ፣ ኣብ ገዛኻ ውሽጢ፣ ሹፉ ሕጂ ሓንቲ ማለት ጓና ካብ ሓደ ቦታ መፅያ፣ ካብ ትግራይ መፅያ፣ ኣብ ውሽጢ ገዛ ኣእትዮማ፣ ምስኦም ትሰርሕ ኣላ። እቲ ኣቑሑቶም ኩሉ ትርእዮ፣ ትፈልጦ። እንድሕር እሳ ክትሰርቕ እንድሕር ጀሚራ፣ በቃ እቲ ኣማና የለን ማለት እዩ። ኣማና ጠፊኡ ማለት እዩ። ሓደራ ዝበሃል ነገር ጠፊኡ ማለት እዩ። ስለዚ ሎሚ ሱቕ ክብልዋ እዮም። ጽባሕ ከምኡ ድሓር ተፈሊጣ ማለት እዩ። ሕጂ ኣብቶም ቤተሰብ ተፈሊጣ ማለት እዩ። እዚኣ ሰብ እዚኣ እምበኣር ተጠንቀቑላ ክበሃል ጀሚሩ ማለት እዩ። ሪኦማ፣ ሪኦማ። ስለዚ ኣብ ከምኡ በጺሖም ማለት እዩ፣ ከምቲ ንሳ ትብሎ ዘላ። ድሓር ግን ቀስ እናበለት ሕጂ ክሕዝዋ እዮም፣ ክትሪኡ ኢኹም፣ ክሕዝዋ እዮም። ካሜራ ገለምታት ገይሮም እጅ ከፈንጂ ዝበሃል ምሻ ኣሎ፣ ኢድ ብኢድ ክሕዝዋ እዮም። ኢድ ብኢድ እንድሕር ሒዞማ ሽዑ በቃ ኣብ መንግስቲ እዮም ዘረክቡዋ ማለት እዩ። እቲ ቪድዮ ክረኣይ ኩሉ ከብል እዩ። ሽዑ እንታይ ይግባኣ ክህብዋ እዮም ማለት እዩ። ሕጂ ኣብዚ ኩሉ እንታይ ኣእትዋ? ኣብዚ ኩሉ ነገር ሕጂ ስኒ ንክንደይ እያ ለኪማ ማለት እዩ። ሕጂ ኢትዮጵያውያን ኣይትእትዉ ከምዚ ከምዚ ኣብ ዝበሃለሉ ደረጃ ይበፂሑ ነይሩ። ብፍላይ ተን ደቂ ኣንስትዮ ኣብ ውሽጢ ማይ ይሁመን፣ ያኒ፣ ምሻሎ ሕጂ እዚኣ ከም ትብሎ ዘላ ሰብኣይ ከማን ዝሰርቕ ኢላት። ሕጂ ከምኡ እንድሕር ክትገብር ጀሚራ፣ ነታ ንሰበይቱ ስኒ ኣደንዚዛታ ማለት እኳ እዩ። ገለ ነገር ኣስትያታ፣ እቲኣ በቃ ደቂሳ ህልም ኢላ ማለት እዩ። ሕጂ እሶም ከይዳ ትሰርሕ። ሓደ፣ እዚ እውን እቲ ሰብኣይ ንባዕሉ ሓደ ውዱቕ ሰብኣይ እንድዩ ኣብ ከምዚ ዓይነት ዝገብር። ነገር ግን እዚኣ ሕጂ እንታይ ኣለዋ ኣይፈልጥን እዩ ወላ እቲ ሰብኣይ። እዚኣ ሰብ እዚኣ ሕጂ እንታይ ዓይነት ሕማም ኣለዋ ፈልጥ ኣይፈልጥን እዩ። ሕማም ከማን ካብኡ ኣልጊባትሉ ድሓር ንሰበይቱ ክልክም እዩ ማለት እዩ። ስለዚ ሕጂ ነዚ መሊሳ ክትዝርግሖ እንከላ ከኣኒ ሽፉት ነዚ ኩሉ ገይራ ስኒ ትዝርግሖ። ኣነ ከምዚ ገይረ ከምዚ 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 ክትብል ከላ ከምቲ ዝዝርግሕዎ ማለት እዮም። ዋላ እውን እኮ ኣብ ከምቲ ናይ በዓል ዲቆ ድዮም ገለ ኣብ ሓደ ቤተ ክርስቲያን ኮይኖም ከምዚ ዝገበርዎ ማለት እዩ። ዘርጊሖም እዚ ንሕና መስጊድ ከነፍርስ ኢና፣ መስጊድ ከነጥፋእ ኢና፣ መስቀል ኣብ ልዕሊ መስጊድ ክንገብር ኢና፣ ከምዚ ዶ፣ ከምዚ ዶ፣ ከምዚ። ዕላነን እኮ እዩ እዚ። እዚ ሕጂ እቲ ቀባእ ናቶም እዩ ዘርእየካ፣ ወይ ከዓ እቲ ዕሽነት ናቶም እዩ ዘርእየካ። ከም ጅግና ከብለካ ኣይክእልን እዩ እኮ። ከምዚ ሕጂ ጀግና ዘብለካ ነገር ኣይኮነን። እዚኣ ሕጂ ጥበብ እያ ትብሎ ነቲ ስርቂ። ብምንታይ ይርድኣ ማለት እዩ? ኣንጻር ስንፈት እዩ፣ ሕምቀት እዩ፣ እሱ ውድቀት እዩ። ግን ንዓ ግን ብኸምኡ ርዳእ። እሳቶም ከዓ ልክዕ ከምኡ እዮም ዝርድኦም። ከም ጀግና ኮይኑ ይመስሎም ማለት እዩ። ኣብቲ ልዕሊ ካልእ ሰብሲ ከምኡ ክብሉ ከለዉ ከም ጅግንነት ኮይኖም ይወስድዎ ማለት እዩ። ግን ስንፍና እዩ። ስንፍና፣ ውሽጣዊ ልብኻ ሕማቕ ስለ ዝኾነ፣ ክፋእ ስለ ዘለካ እዩ ዝሕሰብ ማለት እዩ። ስለዚ ብጣዕሚ ከቢድ ነገር እዩ፣ ቀሊል ነገር ኣይኮነን። ከምዚ ዓይነት ተግባራት ከዓኒ እንዳበዝሐ ከይድ ኣሎ። ስለዚ ብከምዚ ምኽንያት እውን ክኸውን ይኽእል እዩ። እዚ ሕጂ መፂኡ ዘሎ ናይ ስዑድያ እንታይ ሽሙ ውሳነታት እውን ምናልባት ካብዚ ተበጊሱ እውን ክኸውን ይኽእል እዩ ማለት እዩ። ከምዚ ዓይነት ተበግሶታት ገይሮም ነቲ ነገር ተኣሽሙ ገይሮም ኣለዉ። ተዘየሎ፣ ከምዚ ምሻሎ ስኢልካ ንሕብረተሰብ ኣምፂኻ 100 ሰባት ብሓደ ክቕተሉ እዮም ክትብል ኣይትኽእልን ኢኻ። እንታይ ገይሮም ኣለዉ? እዚኦም ሓደ ዕሳባ ክኾኑ ይኽእሉ እዮም። ዕሳባ፣ ሓደ ግሩፕ ኮይኖም ይሰርሑ። እቲ ሓደ በቲ ኸይድ፣ እቲ ሓደ በቲ ኸይድ፣ ግን ኣብ ሓደ ቦታ ተኣኪቦም ብሓደ ኮይኖም ዝሰርሑ ክኾኑ ይኽእሉ እዮም። ማን ኣዕርፎም? ንፈልጦ ነገር የለን ኣብዚ ጉዳይ እዚ ማለት እዩ። ስለዚ ኖ ከምዚ ይገብሩ ኣለዉ ጥራሕ ኣይኮነን። ኖ እንታይ ገይሮም እዮም ክትብል ክትክእል ኣለካ። እንታይ ገይሮም እዮም እዞም ሰብ እዚኦም? ስለዚ እዚኦም ኣብ ሓደ ናይ ክንደይ ሰብ ቤተሰብ ሰሪቖም ቀቲሎም ክኾኑ ይኽእሉ እዮም። ሕጊ ናይ ስዑድያ ከምዚ ከይቀተለ ሰብ ኣይቀተልን እዩ። ፈጺሞም ኣይቀትሉን እዮም። ዝኾነ ሰብ ስኢልካ ኣይቀተልን እዩ ኣብ ሕጊ። ተረጋጊጹ ብዙሕ ነገራት ተራእዩ። እቶም ሰባት ባዕላቶም ዝተቐተሎም ሰባት ቤተሰብ እሳቶም ብናቶም መኽሰስቲ ከሲሶም ገለ እዚታት ኣለዎ። ያኒ ስቕ ኢሎም ኣይብሉን እዮም ማለት እዩ። ሶ እንታይ ኢና ንብል ዘለና? እቲ ሕብረተሰብ እንድሕር ውድቀት ናቱ ክትሪኦ ዘሊኻ ኣብ ከምዚ ዓይነት ኢኻ ትሪኦ ማለት እዩ። ነቲ ካልእ ከዓ ይልኩሞ። ስለዚ ካብዚ ክንጥንቀቕ ይግባኣና፣ ካብዚ ክንመሃረሉ ግባእ ማለት እዩ። ንሕና ኣልሓምዱሊላህ፣ ክሳብ ሕጂ ጽቡቕ እዩ ዘሎ። እቲ ኤርትራዊ ኣብ ከምዚ ዓይነት ነገራት ኣይወደቐን። የለን ማለት ግን ኣይኮነን። ግን በዚ ሕጂ ደረጃ ዘሎ ናይ ኢትዮጵያውያን ኣይኮነን። ንሳቶም ብዝሒ ስለ ዘለዎም ክኸውን ይኽእል እዩ እምበር፣ ከምዚ ዓይነት ተግባር ንሕና ኤርትራውያን ከምዚ ገይሮም ሰብ ቀቲሎም ኣብዚ ስዑድያስ ከምዚ ገይሮም ዝበሃል ክሳብ ሕጂ ንሕና ሰሚዕና ኣይንፈልጥን ማለት እዩ። ሰሪሑ በልዕ፣ ንዓዱ ኸይድ ወይ ከዓ ናብ ካልኡ ኸይድ ማለት እዩ። ነገር ግን ብከምዚ ደረጃ ወላ ሓንቲ ሰሚዕና ኣይንፈልጥን። ስለዚ ክንጥንቀቕ ይግባኣና፣ ካብ ከምዚኦም ሰባት ከዓ ክንርሕቕ ይግባኣና። እቲ ንሕና ከም ሙስሊሚን መጠን፣ ወላ እውን ሓፈሻዊ ከም ኤርትራውያን መጠን እውን ሃይማኖት ኣሎ ምሳቶም፣ ክርስትያን ኣሎ፣ እስልምና ኣሎ። ስለዚ እቲ ናትካ ክብረታት ኣሎ። ሕጂ ባህላዊ ክብረታት ክህልወካ ክእል እዩ፣ ናይ ኩላትካ ማለት እዩ። ብሓንሳብ ዝዓበኻሉ ብደይ ከምዚ ስርቂ ገለመታት ዘይብሉ፣ ኣብ ሕማቕ ነገር ደይትውዕል፣ ከምዚ ስኒ ዳርጋ ሓባራዊ ዝኾነ ባህሊ ኣለና ኤርትራውያን። ስለዚ ኣብ ኩሉ ቦታ ብከምዚ ደኣ ክንፍለጥ ይግባእ እምበር፣ ከምዚ ሕጂ በፂሖሞ ዘለዉ እዚ ናይ ኢትዮጵያውያን ከምኡ ክኸውን ኣይግባእን እዩ። ፈጺሙ ይግባእን እዩ ማለት እዩ። ወላ ክርስትያን ይኹን ወላ ሙስሊም ይኹን ማለት እዩ። ንዓኻ ኢኻ እንድሕር ሕማቕ ጌርካ ኣብ ሓደ ዓዲ ኬድካ ንስኻ ኢኻ እቲ ሕጊ ትቑሕማ ኸዓ ንስኻ ኢኻ ማለት እዩ ትኣትዋ። ስለዚ ከምዚ ሕጂ ዝረኣናዮ ብጣዕሚ ከቢድ ነገር እዩ። ነዛ ጓል እዚኣ እውን ዝፈልጥዋ እንድሕር ኣለዉ ካብቶም ተጋሩ፣ ዓገብ ክብልዋ ኣለዎም ማለት እዩ። ሕማቕ እዩ ዝገብርዮ ዘለኺ ክብልዋ ኣለዎም። ግን ኣነ ብዚ እንታይ ክኸውን ይኽእል እዩ? እንተብሁ እዞም ሰባት እዚኦም ስሕር የስተዕምሉ ንስሕር። ምኽንያቱ ነዛ ሰብ እዚኣ ኣደንዚዞም፣ ነተን ኣንስታናታ ኣደንዚዘን፣ ገለ ኣብሊዓ፣ ገለ ምንታይ እያ ትገብር ዘላ? እሱ ከምቲ ንሳ ትብሎ ዘላ ማለት እዩ። ስለዚ ኩሉ ግዜ ምጥንቃቕ ኣገዳሲ እዩ። ኣብ ርእሲኡ ከዓኒ እቲ ናይ ዲንና ነገር ኣዝካረ ሰባሕ ወልመሳእ ምግባር ዝበለጸ እዩ ማለት እዩ። እዚኣ ናይ ሎማዓንቲ ኣላታ ግዜ እውን ተወዲኣ፣ ስብሓንላህ። ካልእ ሓሳብ እንድሕር ኣለኩም ክህበኩም እየ፣ ትፈደሉ። ሓሳብ ዘለዎ ሰብ ኣሎ? ዓብደላ ኣለካ ሓሳብ? ፉጂ። ዓብደላ ትሰምዓላ? ኦኬ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ከምቲ ክትብሎ ዝጸናሕካሲ ጽቡቕ ሓሳብ እዩ። ከምዚ ዓይነት ተደጋጊሙ ከማን እቲ ዝበለጸ እዩ ማለት እዩ። እቲ ዘይሰምዕ ከም ዝሰምዕ ኣባና ኣብ ምስሊም ብዙሕ ጸገም ዘለዎ ጉዳይ ኣይኮነን። ምክንያቱ ካብ መጀመርያ ብከምኡ ተቆስቂሱ ብከምኡ ዓብዩ ስለ ዝኾነ ማለት እዩ። ግን ኣብ ከምዚ ዓይነት እዚ ናይ ሙስሊም እዚ ናይ ክርስትያን ዝበሃል ነገር የለን። ሓፈሻዊ እቲ መንነትካ ኤርትራዊ እንድሕር ኮይንካስ እንታይ ክትገብር ኣለካ? ሓደ ወዲ ሰብ ብምንታይ እዩ ዝልካዕ? ብኣካይዱ፣ ብኣቃውሙ፣ ብኣተሓሳስቡ። ኣብቲ ዝማዕበለ ብርሃን ሽሙ የጸውዕ፣ ወለዱ የጸውዕ፣ ሃገሩ የጸውዕ። ሕጂ ኣባና ኣልሓምዱሊላህ ክሳብ ሕጂ ዝተራእየ ነገር የለን። ኣብ ጎረቤትና ግን ይትረፍ ካብ ዓዲ ወፃኢ ኣይኮነ፣ ኣብ ዓዶም እውን ተኣማሚኖም ክኸዱ ኣይክእሉን። ንነብስኻ ትፈርሕ። ዝኾነ ብልጭልጭ ዘለካ ነገር እንተሪእካ ኣዴካ ከም ዝብሎ በዓል ኣዲስ ኣበባ ኢትዮጵያ ዝበልካ ካብ ሓደ ድምፂ ኣሎ ምሳኻ ብጣዕሚ ዓብደላ። ሕጂስ እወ፣ ኣብ ባስ ጸኒሐ ሕጂ ወሪደ። ሕጂስ ንሕናስ እንታይ ኢና ክነማዕብሎ ዘለና? መን እዩ መካድና? መካይድናስ መን እዩ? መሳርሕትናስ መን እዩ? ኩሉ ሰብ ኣብ ስራሕ ኣሎ። ኣብ ስራሕ ከዓ ብኩሉ ይፍትኑኻ እዮም። ዋላ ገንዘብ ኣውሪዶም ሱቕ ይብሉኻ እዮም። ተልዕላ ዲኻ ኣይተልዕላን ይርእዩኻ እዮም። ይምዝምዙኻ እዮም ኣብ ስራሕ ክትኣቱ እንከለኻ። እዚ ከምዚታት እንድሕር መፂኡ ከዓ ንመን እዩ ዝጸሉ? እቲ ብልቡ ዝሰርሕ ዘሎ ወይ ኢማን ገይሩ ዘይናተይ ኣይበልዕን እየ ኢሉ ዝጥርንፍ ዘሎ ሰብ ጽባሕ ንግሆ እውን ንሱ እኮ ተጎዳኢ ክኸውን። ኣነ ዘበላሸኽዎ ነገር፣ ኣነ ዝሰረቕክዎ ገዛ ዓርከይ መፂኡ ክሰርሐላ ይኽእል ዶ? እቲ እምነት ይጎድል እዩ። እቲ ሰብ እውን መሃሪኡ ስራሕ ክረክብ ኣይክእልን እዩ። ካብ ዓድኻ ወፂኻ ስለምንታይ ኢኻ ወፂኻ? ክትሰርሕ፣ ሰሪሕኻ ንክትበልዕ። ሰሪሕካ ክትበልዕ ዘይኮንካ ሰሪሕኻ ክትበልዕ። ኣብቲ ዓዲ እንታይ ዓይነት ሽም ከተትርፍ ኢኻ ትደሊ? ብጽቡቕ ንክትጽዋዕ። እስኻ ብጽቡቕ እንድሕር ተጸዊዕካ ወለድኻ እውን ብጽቡቕ ይጽውዑ ኣለዉ። ሃገርካ እውን ብጽቡቕ ትጽዋዕ ኣላ ማለት እዩ። ሕጂ ኩሉ ግዜ እንታይ ኢና ርኢና፣ እንታይ ኢና ክነመሓላልፍ ዘለና፣ ንደቅና ኸ እንታይ ኢና ክንገድፈሎም ዘለና? ሎሚ ዝዘራእካዮ ጽባሕ ትዓጽዶ። ንሕና ሕጊ ምስ መን እዩ ዝመጽእ? ሕጊ ነይሩ ድዩ ኣይነበረን? ግን ሕጊ ባዕልና ኢና ነምጽኦ። ፍርዲ ባዕልና ኢና ናብቲ ፍርድን ናብቲ ሕግን ባዕልና ኢና ንኣቱ። ሓደ ሰብ እንተ ዘይሰርቕ፣ እንተ ዘይቀትል፣ ሰላማዊ ኮይኑስ ናብ ቤት ፍርዲ ክቐርብ ይኽእል ዶ? ኣይክእልን። ክጽዋዕ ኣይክእልን። ገዝኡ ይኮነን። ግን ሰራቂ እንድሕር ኮይኑ፣ ቀታሊ እንድሕር ኮይኑ፣ ሕጊ መጺኡ ኣሎ። በቲ ሕጊ ከዓ ክኽሰስ እዩ፣ ክእሰር እዩ፣ ክቕተል እዩ። ሕጂስ ኩሉ ግዜ ኣብ ንሰርሐሉ ገዛውቲ ኣማና ማለት ከምቲ ክትብሎ ዝጸናሕካ ኣማና ማለት ከባድ እዩ። ማንም ሰብ ኣይክእሎን። ግን ዘይናትካ ኣይናትካን። ዘፍርሐካ እንድሕር ኮይኑ ኣነ እዚኣ ልዕሊ ዓቕሚ እያ፣ ካልእ ሰብ ድልየላ ይብል ሓደ ሰብ። ኣማና ዝፈልጥ እንድሕር ኮይኑ ከዓ ነታ ኣማና ከዓ ተሸኪሙ ከዓ ብታ ዝተባህላ መሰረት ከዓ የረክብ ማለት እዩ። ብኸምዚ እንድሕር ዓቢኻ ከዓ እቲ ናትካ ሽም እውን ዓብዪ ይኸውን ማለት እዩ። ብኩሉ ነገር ኣነፂርካ ትሪኦ። ሕጂስ ቀሊል ነገር ኣይኮነን። ሕጋጋት ባዕልና ነምፅኦም ስለ ዝኾንና ከምዚ ተባሂሎም፣ ከምዚ ተባሂሎም ክበሃሉ እንከሎ ሲ ካበይ ተበጊሱ፣ ብኸመይ እዩ ከምኡ ተባሂሉ፣ እቲ ሰብ እውን ክሓትትን ክዛረብን ከዓ ክኽእል ኣለዎ፣ ክፈልጥ ከዓ ኣለዎ። ከይሓተትካ ክትፈልጥ ኣይትኽእልን ኢኻ። ኣብ ሶሻል ሜድያ ስለ ዝተዘረበ፣ ስዑድያ ከምዚ ገይራ ሰብ ከምዚ ትፈርድ ኣላ ክበሃል እንከሎ ሲ እንታይ እዩ መበገሲ ኢሉ ዝሓትት ሰብ የለን። እቲ ኣርእስቲ ሰሚዑ እዩ ዝዛረብ። እታ ጫፍ ሰሚዖም እዮም ዝዛረቡ። ግን ኣብ ውሽጢ ኣትዩ ኣፃርዩ ከምዚ እንድሕር ሕጊ እንድዩ፣ ሻሪዓ እንድዩ፣ ናይቲ ዓዲ ከምዚ እዩ። ሓደ ሰብ እኳ ሓደ ሕጋዊ መሰረት እንድሕር ኣንቢሮምልካ ሲ፣ ኣብ ሻሪዓ ዝግበርን ኣብ ኣውሮፓ ዝግበርን ሲ፣ ማንም ሰብ ንሓደ ሰብ ክሳዱ እንድሕር ሒዙስ እንታይ ክፍረድ ከም ዘሎስ ይፈልጥ እዩ። ይትንክፍ ዶ ሰብ ኣይትንክፍን እዩ። ምክንያቱ ይፈልጣ እዩ። ደሓር ዓብደላ ኣብ ኩሉ ሃገር ምክንያቱ ከምኡ እዩ። ሕጊ ስለ ዝኾነ ማለት እዩ። ምሳይ ኣለኻ ዓብደላ፣ ኣብ ኩሉ ዓዲ ከምኡ እዩ። ካብቲ ሕጊ ወፃእ እንድሕር ኬድካ ስኒ ናይ ግድን እዩ ፍርዲ ቤት ክፈርደካ ማለት እዩ፣ በቲ ናቱ። ግዴታ እዩ። እዋ፣ ሕጂ እቲ ሕግስ ባዕልና ኢና ነምፅኦ፣ ናብ ባዕልና ኢና ንኸዶ። እሱ ይኮነ ናባና ዝመፅእ፣ ባዕልና ኢና ንኸዶ ዘለና። ሕጂ ኣበይ ክንሳተፍ ኣለና፣ እንታይ ክንገብር ኣለና ሲ ክንፈልጥ ይግባኣና። እዚ ከምዚ ስነ ሓሳብ ከዓ ጠቓሚ ነትዮም ወለዶ፣ ሓድሽ ወለዶ ዝሰጋገር መድረኻት ዝሰፍሐሉ፣ ቀፃሊ ዝዝረበሉ ክኸውን ኣለዎ ኢለ እየ ዝኣምን ኣነ። بارك الله فيك، شكرا. Thank you، شكرا عبد الله. الله يسلمك. ሕርያ ኣለኪ? ሕርያ፣ እስኪ ሃብና እስኪ። السلام عليكم. وعليكم السلام ورحمة الله. እይ ወላሂ፣ እዚ ክበሃል ዝጸንሐ እኮ ብጣዕሚ ዝትንክፈካ እዩ። ለኣኑ ኩላትና ኣብ ውሽጢ ገዛ ዘለና ንሰርሕ ዘለና ሲ ማራ እዩ ዝትንክፈካ፣ ብጣዕሚ እዩ ዝትንክፈካ። ግን ንስኻ ኣተዓባብያኻ መን ኢኻ፣ ያዕኒ ክትፈልጥ ክትክእል ኣለካ፣ መምጽኢኻ ክትፈልጥ ክትክእል ኣለካ፣ እንታይ እዩ ዕላማኻ ክትፈልጥ ክትክእል ኣለካ። ንሕና ኤርትራውያን እኮ ኣልሓምዱሊላህ ስጋዕ ሕጂ ደሓን ኢና። ግን ብዝተኸኣለካ መጠን፣ ያዕኒ ብዝተኸኣለካ መጠን ሲ ብፍላይ እተን ደቂ ኣንስትዮ ማለት እዩ፣ ኣብ ውሽጢ ገዛ ዘለዋ ማለት እዩ። ከምዚ ዝበልኩኻ እንተወይ ብሰንኪ ንቆጽ ኢነድድ ርሑስ ዝበሃል፣ ብሰንኪ እተን ሕማቕ ተግባራት ዝገብራ፣ ሕማቕ ስራሕ ዝገብራ፣ ብጥዑይ ሰብ እዩ ዝልከም። እዘን መዳማትና ናትና ኸዓ ብብዙሕ መንገዲ እየን ዝፍትናኻ፣ ብብዙሕ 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 እየን ዝፍትናኻ። ንስኻ ግን መምጽኢኻ ክትፈልጥ ኣለካ። እንታይ ዓይነት ሰብ ኢኻ፣ ያዕኒ ኣተዓባብያኻ፣ ኩሉ ነገር። ንሕና ኤርትራውያን ኣልሓምዱሊላህ ኣተዓባብያና ይኹን ኣመጻጽኣና ይኹን ኩሉ መሻላህ ኢና፣ ደሓን ኢና። እምነትካ ልዕሊ ኩሉ እምነት ክህልወካ ክኽእል ኣለዎ። ድሓር ተዘዋዊሩ መንገዲ ኸዓ ንዓኻ እዩ። ያዕኒ እቲ መምጽኢኻ ዕላማ እንድሕር ደይትፈልጥ ኮንካሲ ኩሉ ነገር ሽግር ይኹን ጸገም ይኹን ዋላ እቲ ኩሉ ነገራት ንዓኻ እዩ ዝወርደካ። ንኻልእ ሰብ ኣይወርዶን እዩ። ኣነ ክብለን ዝኽእል ብፍላይ ብፍላይ ነዘን ኣሕዋትና ኣብ ውሽጢ ገዛ ዝሰርሓ ዘለዋ ተጠንቀቓ፣ ያዕኒ ዓቕሊ ግበራ ክብለን ንደሊ። ያዕኒ እምነት ከዓ ክህልወን ክኽእል ኣለዎ። ያዕኒ እቲ ምሳኻ ዘሎ ሰብ ከ እንታይ ዓይነት ሰብ እዩ ከዓ ክትፈልጥን ክተጽንዕን ክትክእል ኣለካ። ያዕኒ ተገይሩ ወይ ተሰሚዑ ኢልካ ወይ ከምዚ ተገይሩ ወይ ከምዚ፣ ያዕኒ ምሻሎ ኣካይዳኻ ኣመሓይሽካ፣ መምጽኢኻ ፈሊጥካ፣ ነተን ደቂ ኣንስትዮ ብዛት ብዛት ያዕኒ ማለት እዩ። መዳማቲ ማራ እየን ዘብላኻ። ሕጂ እስኻ መምጽኢኻ ክትፈልጥ ክትክእል ኣለካ። ዕላማኻ ክትፈልጥ ክትክእል ኣለካ። ብዓቢኡ ብዓቢኡ ኸዓ ንሃገርካ ማለት እዩ። ሕጂ ሕሩይ ኣብዚ ምናልባት ወላ እሳቶም እውን እንዳፈለጡ ኸዱ እዮም ሓቀይ። እሳቶም ሲ ነዚ ሕብረተሰብ እንታይ ዓይነት እዮም እንዳበሉ እውን ክመምዩ ይጅምሩ እዮም፣ ይመምዩ እዮም ሓቀይ። እስኪ ብዛዕባኡ እንታይ ትብሊ? ሓታ ኣብዚ ንሕና ዘለናዮ፣ እወ፣ ሓታ ኣብዚ ዘለናዮ ይሓቱ እዮም፣ መን እያ? ካብ ኣየነይቲ ሃገር እያ? ከምኡ እዮም ዝብሉ። ሰራሓ ረቢ ትፈርሕ ድያ ብሉኻ ሰራሓተን። ሰራሓ ኢትዮጵያዊ ድያ? ሓያላት እየን ኢትዮጵያውያን። ከምኡ እዮም ዝብሉ። ሓያላት እየን ኢትዮጵያውያን። ኣጊዶም እዮም ዝዛረቡ። ይፈላልዩ እዮም። እዋ። ብጣዕሚ እዮም ዝፈላለዩ። ሕጂ ስለ ዝተረኸበ እዩ ከዓ፣ ሓድሽ ነገር ኣይኮነን። ያኒ ቅድሚ ሕጂ ብዙሕ ነገራት ስለ ዝገብራ ዝነበራ፣ ኣቆልዑ ትቐትላ፣ ገለ ገለ ሕማቕ ነገራት ዝገብራ፣ ብዙሕ ብዙሕ ኣሰብኡተን ወስዳሎም። ብዙሕ እየን ዝገብራ። ስቲል ስጋዕ ሕጂ ከማን ኣብዚ ዓዲ ሰረቕቲ መሊኦም እዮም ዘለዉ፣ ይተሓዙ፣ መዓልታዊ እዮም ዝተሓዙ። ስለዚ ሕጂ ኣሎ፣ ወላ እሶም ክመርፁ ከለዉ ከማነይ ሃገራት ይመርፁ እዮም። ከምፅኡ ከለዉ ሰራሕተኛታት ሃገራት ይመርፁ እዮም። ስለዚ ንስኻ ከዓሲ ከም ሰብ መጠን መምፅኢኻ ልዕሊ ማንም ከዓኒ መምፅኢኻ ናብዚኣሲ እንጀራኻ ኣሪኻ ክትከይድ፣ ስነ ስርዓት ጌርካ ሰሪሕካ ክትከይድ፣ ያኒ ዕላማኻሲ ክትፈልጥ ክትክእል ኣለካ። እቲ በደል ዝወረድካ ንዓኻ እዩ ዝወርደካ። ሕብረተሰብካ፣ ስድራኻ፣ ደቅኻ ድሕሪኻ ገዲፍካዮም ዘለኻ፣ ቤተሰብካ ገዲፍካ መፂኻ ኣለኻ። ኩሉ እዩ ክጉዳእ። ብዓብዩ ከዓ ሃገርካ ማለት እዩ። ኣነ እኮ ዝብሎ የለይ፣ እዚኣ ዘላትኒ። ጀዛከላሁ። እዋ፣ ባረከላሁ ፊኪ ሕርያ። ብዙሕ ሰብ እዩ ፍዕለን ዝልክም ከም ዝበልክዮ፣ ብሰንኪ ንቑፅ ይነድድ ርሑስ ዝበሃል ማለት እዩ። ስለዚ እንሻኣላህ ንሕና ከም ሙጅተማዕ ኤርትራውያን፣ ንሕና ሕጂ ነቶም ትግራይ ክነብል ደሊና ኣይኮናን፣ ማለት ትግራዋይ ከምዚ ይኮና ንብል ዘለና፣ ግን ብፍላይ ኢትዮጵያውያን፣ መብዛሕትኦም እዮም ኢትዮጵያውያን፣ ያኒ ትግራዊ ጥራሕ ዘይኮኑ፣ እዚኣ ስለ ተዛረበት እዩ። ስለዚ ዝኾነ ዓይነት ሙጅተማዕ ሲ፣ ኣብቲ እቲ ውሽጢ ክውንነቱ እንድሕር ናብ ካልእ ዓይነት ሙጅተማዕ ከይዱ ዝገብሮ ነገራት ኣሎ። ኣብ ሓደ ሃገር ክኣቱ ከሎ ፈሳድ ገለመታት ዝገብሩ ኣለዉ። ድሓር ብኸምኡ እንዳተፈለጥካ ትኸይድ ማለት እዩ። ኣብ በዓል ሱዳን ክኣቱ ከለዉ፣ እዚ ናይ ሙጅተማዕ ኢትዮጵያ ብጣዕሚ ሓበሻ ፍሉጥ እዩ ብኸምዚታት ማለት እዩ። ሶ ካብዚታት ከነልግስ ኣለና ማለት እዩ። እንሻኣላህ ንሕና ከም ሙጅተማዕ ኣብ ዝኾነ ሃገር ኣብ ዝኾነ ኣማና ተዋሂብና ነው፣ ከም ሓደ ሙስሊም ኮንካ ክትነብር ክትክእል ኣለካ ማለት እዩ። ሓደ ነገር ሂበካ ኣሎ፣ ሓላፍነት ተዋሂበካ ኣሎ። ኣብዛ ሓላፍነትካ እዚኣ፣ ብረቢ ትሕተተሉ ፅባሕ ንጎ ክኸውን የብሉን። ልክዕ ብፅቡቅ ጌርካ ስራሕ፣ ወላ እውን ፀገማት ይጋጠመካ። ሓደ ሓደ ግዜ ንስኻ ቀጥ ዝበልካ ትኽ ዝበልካ እንዳኸድካ ከለኻ ንዓኻ ዝኸፍአ ፀገማት ክጋጥመካ ይኽእል። ነቲ ሓደ ሓሳዊ ገለ ገለ ንሱ በቲ ሓሶቱን በቲ ገለአን በቃ ካብ ኩሉ ነገር ይወፅእ፣ ሓንቲ ነገር ዘይበሃሎ እውን ክኸውን ይኽእል። ስለዚ ኩሉ ግዜ ንስኻ ግን ምስ ረብኻ ጥራሕ ትኽክል ኩን። ናይ ሰብ ኣይግድሰካን እዩ። ናይ ሰብ ሲ ፀገም የብሉን። ይፍተወካ ኣይፍተወካ፣ ንስኻ ትኽ ኢልካ እንድሕር ኬድካ ኣብቲ ረብኻ ብዝኾነ ነገራት ናትካ ክሕግዘካ እዩ ማለት እዩ። ስለዚ እንሻኣላህ ከም ሙጅተማዕ ንሕና ኣብዚ ክንብርትዓሉ ዝግብኣና እዩ፣ ኣብ ዝኾነ ዓለም ከድና ማለት እዩ። ባረከላሁ ፊኩም ወጀዛኩም ላሁ ኸይር። ፉጂ ኣለካ ድዩ ሓሳብ? ናይ መጨረሻ በፂሕና ኣለና። ዓለይኩም ሰላም ወረሕመቱላህ። كيف الحال؟ الله يسلمك، تمام. ወላሂ ኣነ እኮ እቲ ሓሳብ ክብሎ ዝሓሰብኩ ብሓፈሻ ኩሉ ገሊፅካ ኢኻ። ወላ እውን ዓብደላ እታ ክብላ ዝሓሰብኩ ኢልዋ እዩ። ኣነ እንታይ ተዓዚበ እስከ ማለት ብዙሕ ሰብ ርእየስ ቁንጭል ኣቢሉ ነታ ኣብ ቲክቶክ ዝረኣየሲ ያኒ ከም ዝፀለመ ገይርዎ፣ ስርሖም እንድዩ፣ ያኒ ሙስሊም ሓረድቲ ቀተልቲ ናይ ቀደሞም ኣመሎም እዩ ገለ ክብል ሪኦ እሞ፣ ሕጅስ እቲ ጉዳይ ከይፈለጥካ ኣብቲ ውሽጢ ኣቲኻ ከይፃረኻስ ዘይምዝራብ እየ ክብል ሓሲበ ነይረ። እሱ ኸ ኢልኩሞ ኢኹም ኩሉ። እዚ ኸ እቲ ኣመል እዩ። ኩሉ ግዜ እስኻ እቲ ኣመል እንድሕና ኣለካ ካብ ቆልዓኻ ከምኡ እንድሕና ዓቢኻ ኣመል ከምኡ እዩ። ኣይ ክትገድፎ ኣይትኽእልን ኢኻ። ማስቲካ ኢልካ ትሰርቕ ትጅምር፣ ካብኡ ንፅባሒታ ካልእ ትቕይር፣ እንዳዓበየ እንዳዓበየ እዩ ዝኸይድ። ኣብዚ ኸድካ ኸድካ እቲ ኣመልስ ኣይተርፍን እዩ ማለት እየ። እዚኣ እየ ክብል ሓሲበ። ደይ ምዝራብ እዩ ማለት እየ። ቁንጭል ኣቢልካስ ደይ ምዝራብ፣ እቲ ውሽጢ ተገይሩ ዘሎ እንታይ እዮም ገይሮም ኣድቂቕካ ምፍላጥ ሽዑ ትዛረብ። እዚኣ ክብል እየ። ኩሉ ክስታይ ጌርኩም ኢኹም። ባረከላሁ ፊክ። ሽክራን፣ ባረከላሁ ፊክ ፉጂ። ሕጂ ንሕና ምናልባት ከምዚ ንስዑድያ ክንሕግዛ ወይ ከዓ ካብቲ ትገብሮ ዘላ ከነብላ ግረ ከምዚ ይኮነን ማለት እዩ። ወይ ከዓ ነቶም ካልኦት ኣንጻር ናቶም ኮይንና ኣይኮነን። ንሕና ሚዛናዊ ብዝኾነ ኣብ ሓደ ዓዲ ኣቲኻ ኣብ ዝኾነ ሃገር ኬድካ ኣብቲ ሃገር እቲ ተዋሂብካ ዘሎ ሓላፍነት ብፅቡቅ ጌርካ ኺዶ። ንምንታይ ትሰርቕ? ንምንታይ ትቐትል ሰብ? ንምንታይ፣ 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 ንምንታይ? ብዙሕ ነገራት። ስለዚ ካብዚ እንድሕር ወፂኻ ግን ናይቲ ሃገር ዕቁባ ወይ ናይቲ ዓዲ ዘለኻዮ ሕግታት ኣብ ልዕሊኻ ክሰፍን እዩ። ናይ ግድን እዩ። ሕጂ ንስኻ ብዝገበርካዮ እምበር እቲ ዓዲ ኣይኮነትን። ኣብ ዝኾነ ዓለም ኬድካ ማለት እዩ። ስለዚ ንሓደ ሃገር ሓራም ንሓደ ሃገር ሓላል ዝኾነሉ ምኽንያት የለን። ሕጊ ሕጊ እዩ፣ በቲ ናቱ ክትከይድ ዝግባኣካ። ካልእ ወላ እውን ኣብቲ ሕጊ ነገር ኣይብል፣ ግን ንስኻ ከም ሓደ ሰብሲ፣ ከም ሓደ ሰብ ሓላፍነት ሂበካ፣ ወላ ሰብ ኣይረኣየካ፣ ወላ ሕጊ ኣይረኣየካ፣ ወላ ፖሊስ ኣይረኣየካ ስኒ፣ ንስኻ ከም ሰብ መጠን ተዋሂብካ ዘሎ ሓላፍነት ብግቡእ ምኻድ ማለት እዚ እቲ ሙስሊም ዝበሃል። ምኽንያቱ እቲ ኢሕሳን ዝበሃል እንታይ እዩ ግዲ? ኢሕሳን ማለት እኮ ንኣላህ ስብሓን ወተዓላ ከም ዝርእየካ ጌርካ ክትግዝኦ፣ ንሱ ተዘይረኣየካ፣ ንስኻ ተዘይረኣኻዮ ስኒ ንሱ ይርእየካ ስለ ዘሎ። ስለዚ ኣን ተዕቡዱ ላህ ከኣነከ ተራሁ ፈኢን ለም ተራሁ ፈኢነሁ የራክ። ስለዚ ንስኻ እውን እንተደይረኣኻዮ ስኒ ኣላህ ስብሓን ወተዓላ ይርእየካ ስለ ዘሎ፣ ኩሉ ግዜ ንስኻ ይርእየኒ ኣሎ ኢልካ ኣብቲ ናትካ ኩነታት ክትከይድ ኣለካ። ንሓንቲ ነገር ኣብቲኣ 10,000 ኣቐሚጥልካ ከይዱ፣ ወላ እውን ወዲቓቶ ወይ ኣቢላቶ ወይ ወርቂ ወይ ገለ ወይ ገለ ወይ ገለ ዝኾነ ነገር ኬድካ ንዓኣ ክትጠቕመካ ትኽእል እያ። እዚኣ እንድሕር ወሲድካያ፣ ወሲድካ ክትጥቀመላ እኮ ትኽእል ኢኻ። ሸይጥካ ገለ መታት ሕራይ እታ ገንዘብ በሊዕካያ፣ ኻላስ ቻው ከይዳ። ክትጥቀመሉ ትኽእል ኢኻ። ኣነ ከም ዘለኒ ጸገም ኢልካ ክህሉ ይኽእል እዩ፣ ግን ናትካ ኣይኮነን። ናትካ ዘይኮነ ከመይ ጌርካ ትጥቀመሉ? ስለዚ እንታይ ትገብር ኣለካ? ኬድካ እዚ ኣብዚኣ ረኺበያ እንካ ናትካ። ዘይናትካ ኣይትውሰድ፣ ዘይናትካ ኣይትብላዕ። ስለዚ ሓንቲ ካብተን ኣብ ሰሓባ ግዜ እንታይ ትብሎ ነይራ ንሰብኣያ? ኣንታ ሰብኣየ ኢላቶ፣ ንሕና ስኒ ናይ ጀሃነብ ሓዊ ክንቋቆም ኣይንኽእልን ኢና ኢላቶ። ናይዚ ዓለም እዚኣ ግን ዝኾነ ነገራት ጥሜት እውን ክንቋቆሞ ንኽእል ኢና። ስለዚ ሓራም ኣይተብልዓና ኢላቶ። ብሓራም ሲ ኣይተምጻልና ገንዘብ። ንዓና ብሓራም እዚ ስጋናትና ኣካላትናትናስ ብሓራም ምግቢ ኣይትህነጸልና ኢላቶ ማለት እዩ። ሽፉ፣ ስለዚ ኩሉ ግዜ ሓራም ስለ ዝኾነ ናይ ሰብ ክትወስድ በዚ ደው ዘብሎ ሰብ ማለት ኩሎም ደው ከብሎ ግብኦ ማለት እዩ። ከም ሕብረተሰብ ሕጂ ትህነጽ ኣለኻ ማለት እዩ። ህንጸት ናይ ሕብረተሰብ ካብ ሓንቲ ስድራ ዝጅምር፣ ካብ ግለሰብ ይጅምር። ስለዚ እቲ ሕጂ ንሪኦ ዘለና ስኒ ማዕረ ክንደይ ኣብቲ ውሽጢ ሕብረተሰብ ጸገማት ከም ዘሎ፣ ኣብቲ ቤተሰብ ጸገም ከም ዘሎ ኢኻ ትርኢ ማለት እዩ። ሶ እዚ መርኣያ እዩ ማለት እዩ። ንዑ ምስትያት ናይቲ ሕብረተሰብ እዩ ከምዚ ዓይነት ሰባት እንድሕር ርኢኻ ማለት እዩ። ሶ ንሕና መምሃሪ ክኾነና ንማለት እዩ እምበር ነዚ ንዓ ከነብላ ወይ ከዓ እሶም ዝገብርዎ ዘለዉ ከምዚ ይኹኑ ማለት ኣይኮነን። ወይ ከዓ ንስዑድያ ከዓኒ ሕጋ ንምሕጋዝ ኣይኮነን። ኣብ መንጎኦም ኢና ዘለና፣ ግን ንሕና ክንመሃረሉ ይግባእ። ኣላህ ስብሓን ወተዓላ በቲ ዝሃበና ሓላፍነት ትኽክል ኮይንና ክንርከብ ይግባእ ማለት እዩ። ባረከላሁ ፊኩም ወጀዛኩም ላሁ ኸይረን። ሰዓት ኣኺላ፣ እንሻኣላህ ካልእ ግዜ ክንራኸብ ኢና። ዝመጽእ ዘሎ ሰሙን 11 ክንራኸብ ኢና ማለት እዩ፣ ቀዳም። ስለዚ ክሳብ ሽዑ ግን ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።